حدا ندازارو كوني رعنتوي تنكلت درونات ودي قن زبالا زلو بوردرسي ناي بحق خيدن دين يلي حلافي ودي قنيني ابز كبابي سلام نمرق انز زرق سقات من كم زخونه عالم لخاو محبرسب عالم اصبيقو علليو الله بمبالو احتمال استقبر سممع بدونالد ترامب استفرم ناي فدرال غفرمنت امريكا اب اسمرا زرق نقيح بحري عبي حلوا خمس غبراون يغلص علو لايت انترتينمنت بعلم صحتيرهم نابزي امسمصو ኤርትራ ድሮናት ትላይል ካና ብሎ ቁሰታት ሞድሮን ይብላን ይለም ዲም ዳخ ደፍሩ ዋይለም ነይሮም ባሕር ኾስዲ ይለም ነይሮም ጸረ ድሮን ይብላን ይለም ዲም ብስሩን ኢንተለጀንስ ና ኢትዮጵያ ድሕርጌታቸው ሰፋ ሙሉ በሙሉ ዝወደቀ እንዲዝ መስለና አነ ተተክለ ይዛረብ ዘለኹ ንምንታይ ሓደ እንዳዛረብ ኮን ይራንተ ወይ ተንክልተ ድሮናት ወዲቀን ዝባሃላ ዘለዋ ቦርደርሲ ኤርትራ ስካዕተው ደቀ እንታ ክገብራኤን ናው ኸይደን ናይ በሐቅ ኸይደን ዴን ኢለ ወደ ዓፋሪ ሓላፊ ወዲቀን የን ኢሉ حزن مكون هذا هون يكون سديدهم مني لنا نام جمجمون عتيه ميكي خندوز أكل أنت خوينهم زي يردهم بقى يلو هذا يكون يبلاني لهم نخص نعس خلت تدرون سديدهم الله إلى يخحسوا غيرهم ناب بوردرين كيدا حسن عتينا الله إلى خاء أوريداتن بونجف هذه بقى خلت تدرون ودي الله إثيوبيا أمين إيرترا صار درون الله مالتي إيران كاب إيران كندوز يخيدوا الله تواهيل الله درون الله مالتيو ناو أويا تعاتيهم مالتي ጌታቸው ረዳውን ነዚያን ከእምኒው ኢንግላንድ ዘአክል ከይዱ ናይ ሰሙና ተነገረ ስለዝነበረ እንታይ ኒር ዝብል ጸኒሕና ክንመጽይና ቀጸለ ቢልና ክንመጽይና እዚን ከእምኒ ከይዱ በቃ ንሕናስ አይተዳልና እንዘለና እምባር ተዳልዮም ከም ተደብረጽን ዝለ ዝነበረ አይ ለካ ንሕና ይኮንና ንሰምዮም ተዳልዮም ዘለው ዝወልወነ አምሐራ ዕጡቃት ክንከዲና ክንፈጋይና እንትግራይ ኩሉ ከለውስ أنت قدفون تقولون بالليل بلون بار تدالي مسبة يقوم اللهم سولوهم أره بار نسميهم لك تدالي ميلهم تملي سمز ولا مدبرتين لك هو معينتي تناي تبيا ونزر رأي نزل له لك على اليمو عاوزنا يدرون إيرترا من الباشون كابنا إثيوبيا درونات العلي كيلو خمس خلا بعلمون الزارو خمس نورو أول سعيد كزارو وخلص سمع خاي ترفدني إيرترا أنا تقرأي وأنت نخيهم ماس درونات شعبية أودي سابا أبسمايات أودي سابا خم زنجابا إيلوجا قريبونيرو أنا عزي تقرأي كتنك أخلص بموت يوم يموتنا يكون نزوز الله تقرأي عسى خلتي أسقم يبلان حبير كام مكاتبين زنبري حد شيء يكونن بوانا النت أبدرون زلوا ومرديت يبلان إيرترا يلوم እተን ዩናይትድ ዓረብ ኤሚሬትስ ዝሃወቶም ድሮን በሐፂን መፂን ክሪኢ ከለው አቦታቱን ቆሙ ስለዝኾኑ በዓል መንግስቱ ሆሙ እዮም መንግስቱ ከፍተኛ አርሚን የገነባ ነው ኣብ አፍሪካ አንደኛ ዝበሃል አርሚ ናሃኒጽናኒና ሞነዝ አርምዚ ዝስዕር የለን ንቅድሚት ዳኺዱ ኤርትራ ደምሲስኩም ንትግራይ ዳህሲስኩም ተመለሱ ኢሉ ዝሰዶም ዝነበረ ብዝኸዱ ወይ ተርፉ ስለዝነበሩ ኢታውያት ዝመጽ ዝነበረ ካብ መንግስቱ እውን እሞ ከምዚ ይብሉ ኣለው ናልባሽ ትዕዝብትኻ أما حبراو ميديا قرط الله من هاساساس سيلنا سلازنبرنا إذا خمزي زوال سخران فرحدو سعب لهم زقمت انت قوينهم إيرترا نخندزيو كفلات أريخون نخندزيو قوريخون كندزيو دروني لا كتأتهم التغلسن من تاي قمتونيتو حتى تبنعيون زقرمان نزلو حزي بحادة قزية سعينا زعتوا درون سسايين يولو نساتهم زولو وين برن إحنا إيرترا قومية نينول نزلنا إيرترا درون يكونن صار درون يكونن مسائلاتن كالوتن كيلو أخم زغل أسيلو ما نمتراز قمتو أيوه هاجريا خند الله إثيوبيا توز أكل حلف انت اليوم تتغل ودمنا يبعد زلو عدي أسيلو قد يكونن تايجن يقولوا كما يجرا إيران كندوز أكل درون إيرتران إثيوبيا نوجونس عند هالو عند أيتن كذا يجرا إيران تهب إلى موني حتى عاوزوا زراعهم وزينايو إيران سسادروني واتا شيطات الله ولو من تا إيران إثيوبيا خد تشوف كم جرا الري تزيم زول زلوا إيران ني إثيوبيا نتقرأ كتشوف نمن تا إدروناتي واتا كالوت هاجرات بعل عرب إمارات إثيوبيا نتقرأ كتشوف من تأيه واتايل نخنطر عقلنا جن
ኢትዮጵያ ናይ ድሮናት በዓልቲ ዋና ኮይና ከምዚን ተገበረት ኢሎም ዘይብልዎ ዘየምፅዎ ነገር ከም ዘይነበረ ተስታውስ እዩ እዚኣቶም ደናቁር ዝመርሕዎ ውዳቃት ዝመርሕዎ ምዃኑ ትሪእዎ ህዝቢ ከውደዎ زعبا أف دقب بحرا بزملكات مجلس إتاد ذهب زلون إثيوبيا زمرح زلو سلف بلصقنا رسم كالخال مسجيرو أبناء وقع علامو كغتصل يدالو مهلاو يفكر على بمبال نتباج أدب بلا ذهب مجلس إتاد كومدما سلف بلصقنا زهب زلو مجلس عمل كتاب جبر مسيبا أبتب من قد جازي تحدى سير ترازوات مسمس وقعنا محيال زتمهزو حسوتات جنرال باج بزبل أرستي زتزرق حد صحف سلف بلصقنا مسلاف دقب بحرا أنت تخايلو بلزب أنت زي كوين دما بوتهدراو حيلي كنا الرقاقص إنا يبل أبزلو والجزي زناي أمسولو سلفينا أستاد كلت عمتات زاكل نجاريت كتات كهرم كم صنح بمجلس أبزقني أتزدما قداي نايتا أبزوبا زراقي السلام زخونة إيرترا مخانو الناقاوحة رسم كل خال مسمس جيرو أبتناي وقع علامو كغسل يدالو مهلاو يفكر الله إلا إيرترا أب قبر ملساك أتسلا إزي ني أمسولو بوليتيكاو سلفي بقالع ورار مسل أفدق بحرن مركب كوغبرت صنحت صاوعيتات محبرسب عالم بزي ولول تقبالنت بمسانو ابزغنيات زدما نتجهدز وصن ناي شفت صاوعيتات كالئ شفافينو نمقراب حدش ميلاتات كقياير يرالو ابت سلفي لعلواي مزنت كابزلون وغنات استدالو مخانز امنلو اب قربا غزي بجنرال باጫ ደበለስ ተዘርገሐ ቀይሕ ባሕሪ ቆልጥፍን አድማዕን ምትሕጋዝ አሞንጎ ኤርትራን ኢትዮጵያን በዝበላልስ ዝወፀ ጽሑፍ ነይሩ በዋህብ ጥቃል ሀገራዊ ድሕነትን በጽሕፈት ጉዳያት ወጻኢን ከአይ ተዘርጊሑ ኣብቲ ጽሑፍ ቀሪቡ ዘሎ ርእሰ ሓሳብ ክንዕዘብን ከለና ካብ ምሕጽንታ ናብ ምውርዛይን ናብ ጸለመን ዝናጠር መደረ ባጫ ሓድሽ ዘይኮነስ ናይቲ ስርዓት ቀደም ዝኸሰረ መሰረት አልቦ ኣብ ሓደ እዋን እንኮ ወነንቲ ባሕሪና ነርና ዝብል ጻውዒ ጥራይ ዘቃልሕዮ ንህዝቢ ኢትዮጵያ አንጻር ህዝቢ ኤርትራ ንምላዕ ዓልካ ኤርትራ ኣብዚ ከባቢ ከም ፈጣሪ ትዕግርግርን አገልጋሊት ካልኦትን ከም ዝኾነት ጸርፍን ሓሶትን ጠቐነን ብዝመልኦ ነድሪ ይገለጽ በመባል ነቲ ወገን ኢትዮጵያ በዛዕባ አፍደገ ባሕሪ በፍላይ ድማ በመንግስት ተዳልዮ ከነሱ በሽምባጭ አደበለ ዝተዘርገሐ ጽሑፍ ገብረ መልሲ ሂባያ ትርከብ በተወሳኺ ኤርትራ ኣብቲ ገብረ መልሳ ኣብ ኣርባዕታት ናጽነት ይግባእ ከም ዝነበረ ኢትዮጵያ ግን አገልጋሊት ናይ ወጻኢ ብምዃን ኤርትራ ናጽነታ ከይትረክብ ኣብ ፌደሬሽን ክትቆረን ከም ዝገበረት ውን ጠቂሳ ዘላ ኮይና ድሕሪ ናይ 30 ዓመታት ብረታዊ ቃልሲ ግን ህዝቢ ኤርትራ ናጽነቱ ተጎናጺፉ ብሬፈረንደም ውን ዓለም ለኻዊ መሰላቱ ከም ዝኽበር ገይሩ ድሕሪ መባል እቲ ኤርትራ ከም ናይ ካልኦት ተላኣኺት ጌርካ ዘቕርብ ክሲ ካብ ሓቂ ዝረሓቐ ኢላ እኳ ደኣ ኢትዮጵያ ዝተፈላለዩ ዕጡቓት ሓይልታት ብሽም ስርዓት ምልዋጥ እትህቦ ደገፍ ፍረ ኣይሃልዎ እምበር ንኣስታት 3 ዕቑድ ክቕጽል ጸኒሑ ይውን ኢላ ኣብዚ ከባቢ ሰላምን ምርግጋእን ዝዘርግ ስግኣት መን ከም ዝኾነ ዓለም ለኻዊ ማሕበረሰብ ዓለም ኣጸቢቑ ኣለሊዎ ኣሎ በመባል ውን ኤርትራን ኢትዮጵያ ክትከስስን ከላ ኤርትራ አንጻር ኢትዮጵያ ይኹን ካልእ ጎረቤት ሃገር ዝኾነ ናይ ምስፍሕፋሕ ወይ ጎበጣት ዛዕባታት የብላን ወገዝ ዘስዕቦ ቆጥባዊ ዕንወትን ሰባዊ ክሳራን ጽቡቕ ጌራ ትፈልጠያ ኣብ ዓንድታት ዓለም ለኻዊ ሕጊ ዝተመርኮሰ ልዕላውነትን ግዛታዊ ክብሪ ሃገራትን ህዝብታትን ኣብ ዝቕበል ሓድሕዳዊ ምክብባር ከም እትኣምን ወትሩ ምስ ጎረባብታ መደባት ሰላም ምርግጋእን ምትሕጋዝን ክዓዝዝ እትጽዕር ሃገር ምዃና ውን ሕሪት ማል ዝተገብረ ስምምዕ ብዶናልድ ትራምፕ ዝተፈረመ ናይ ፌደራል ጋቨርንመንት ፋንድድ ኤምባሲ ኣሜሪካ ኣብ ኣስመራ ዝርከቡ ሙሉእ ብሙሉእ ናብ ስራሕ ከም ዝተመለሱ ዝገልጽ ሓደ ጽሑፍ ፖስት ኢሎም ኣሎ ማለት እዩ። ከምቲ ዝበልክዎ ብዙሓት ኤምባሲታት ብሰንኪ ዘጋጠመ ናይ ፋንድ ሕፅረታት ጠጠው ኢለን ድሕሪ ምጽናሕን ሕጂ ግን ኣብ ሰዓት እዚ ግን በብሓደ ብሙሉእን ናብ ስራሕን ክምለሳ ከም ዝኽእላ ይግለጽ ኣሎ። ኣልሞስ ኣብ ዝበዝሐ ሃገራት ናይ ዓለም ዝርከባ ዘለዋ ኤምባሲታት ና ዩኤስ ደው ኢለን ከም ዝጸንሓ ብሰንኪ እዚ ጉዳይ እዚ ሓቢረን ነርና ብኦፊሻል ፔጅ ናቶም ኣብ ሰዓት እዚ ግን ኩለን ድማ በብሓደ ናብ ስራሕ ከም ዝተመለሱ ዝገልጽ ጽሑፋት ድማ ኣብ ናቶም ኦፊሻል ፔጃት ይዝርግሑ ኣለዉ ማለት ፈጽሙ ዶ ከምፀክዳ ሰዓታት ተለለክ ዘላ ህወሓት ስትራቴጂካሊ ለውጥ የምጽእ ከም ዘሎ ኣነ ዝዕቅነ ኣቂም ዘይምንዋር እዩ ስለዚ ኤርትራ ጀሚርዎ ዘሎ ምኒማም ዕንቅፋት ዘይምዃኑ እቲ ናይ ህዝቢ ርክብ ነዚ ዋጋ መሃዊ ነዚ ክብሪ መሃዊ እዩ ሶ ሓያል ማለት ነዚ ሰዓር እውን ይቕረ ዝብል ዘተዓጻጸፍ ጸላእ ዝቕንስ ሆታዊ ዘዝሕ እዩ ሶ ህወሓት ሆታዊ ምብዛሕ ጸላእ ምቕናስ ጀሚሩ ኣሎ እንታይ ዳ ረኺብናስ ከዓ ሕዚ ኢልክና ኣለኸ ወረ ንኣብነት ብዚ ሰሜን ኣቕጣጫ በላዕኹም ወሓጥኩኹም መጻእኹም ዝለና ሓይሊ ቀኒስና ኣለና እስካዕ ሕዚ ሓቂ ተገደደ ይሓርስ ኣሎ ተፈናቒሉ ነበረ ዓዲ ተመሊሱ ኣሎ ብዘካ ተወሰነ ባድመታትን ሓደ ቦታታትን ኦልሞስት ኦል
كلتهم توقعهم نوريلو قديفنا دخل ركسنا طفينا دخل منقسم إثيوبيا سالا صمدو بزح وتا سلام كوين اللي كح خبل كله انجرا مسكاسست كيوصطو قلعا خدان زيول خدان خيقير انطلطيلا تهدم زنورت هدو حز درغع زول توغزول كحزبل اي فرحان لا سلام عفافنت الله نست تግራይ ፈጥሩ ዘላ عفافنت زلام بس غير كጫጫፍ ባድመ ኺድ ከመይ ተሐጉስ ከውት መጽኽ ነገር ከይከል እዚ አኺት ፎርስ ኢዝ فرحت ህዚ እንደገና ናፍታ ኑር ምጥፈፋ ኸይን መጽዩ فرحت ህዚ ሃውና ዓቀልታ ያለ ተልክን ግን ስለዚህ ይፈልጥ እዚ ያለ ለክ ግን አይ ሆፕ ክልቲኦም ህዝታት ግን አው ጽቡቆም ሕማቆም ሓደ ጠጠው ኩሉ ዝኽእል ስራሕ ግን ይስራሐለ ለሐሰብ የጸጥታ አመራሮች በተለይ የመከላከያ ኃላፊዎች አመራሮች ምን ብሎ ይጠይቃሉ አብይን በሁሉም አገሪቱ ክፍሎች በአማራ ክልል ብቻም ሳይሆን ሁሉም ቦታ ሰው እየረገፈ ነው እየሞተ ነው ሰው እየተፈናቀለ ነው በዚህ ከቀጠለ በጣም እልቂት ይበዛል ስለዚህ የፖለቲካ መፍትሄ ያስፈልጋል ብሎ መከላከያ ሰዎች ይሄንን ሐሳብ ያነሳሉ ሰው በአማራ ክልል እየረገፈ ነው በሌሎቹ ክልሎችም እየረገፉ ነው በኦሮሚያ በትግራይ የሆነውን ሁላችንም እናስታውሳለን በኋላ መጣበታለሁ እሱ ይሄንን በቅን ልቦና አንዳንድ የመከላከያ አመራሮች ይሄንን ሐሳብ አነሱ ሰው እየረገፈብን ነው ጠቅላይ ሚኒስቴራችን እየተፈናቀለ ነው የፖለቲካ መፍትሄ ከሌለ የባሰ እልቂት እየመጣ ነው ብሎ ጥያቄ ያነሱ ጥያቄው ትክክል ነው የአብይ መልስ ግን በጣም አስደንጋጭ ነበር ምን አለ እናንተም ገልብጣችሁ ተረዱ እንጂ ብሎ መልስ ሲሰጥ አብዛኛው የኢትዮጵያ ህዝብ አምራች ስላልሆነ ምንም እንደዚህ አትፍሩ ይሄ ሞተ ተፈናቀለ ብላችሁ ብዙ አትጨነቁ አምራች ስላልሆነ ምንም እንደዚህ አትፍሩ ይሄ ሞተ ተፈናቀለ ብላችሁ ብዙ አትጨነቁ ለሀገራችን ብልጽግና መስዋዕትነት ያስፈልጋል እና የሚሞት ሰው የሚፈናቀል ሰው ለብልጽግናችን መስዋዕት ነው ብሎ መልስ ሰጠ አስቡ አብዛኛው የኢትዮጵያ ህዝብ አምራች ስላልሆነ አትጨነቁ እንዴት ነው የማይጨነቁት መከላከያ ሰዎች ላይት ኢንተርቴይንመንት